ኩልና ደው ኢልና ድምፂ ዓው ኢልና ንህዝብና ኢና ንብል ዘለና። سند يكون ንሕና ድኽና في 24 مايو والاعتصام حيكون غاليا. ንገብሮ በዓልን ድምቀትን ሳዕስዒትን ዓጀባን دولة لبنان عدالة ولا بلا استشهاد ولا بلا نحن قاعدين في أرض ديمقراطي، في أرض حريات، في إنه بإمكاننا نتكلم. ቃልሲ ክጅምር ከሎ እቲ ሕቶታት እውን ክልተ ሕቶ እዩ ነይሩ። ብዛዕባ እታ ሃገር ህዝቢ ብስነ ስርዓት ሓቂፋቶም ብፍትሒ ክነብር። ግሪዋ ሸምቦ ኣኽረሻኹም ናብኡ ኸይሪ። ዕላማ ዶ መፃወቲ ውሕዳት ኮይኑ وينتهي أو ينهي النظام. ኣንጻር ዓመት ጠጠው ምስ በልካ ሃገር ምስ ሃለወትካ ብድሕሪኡ ክመጽእ እዩ ማለት እዩ። ኣነ ዳንኬራን ሳዕስዒትን ሰላማዊ ሰልፊ እንተንገብረላ ከማን እቲ ዝሓሸ ኮይኑ ይስምዓና። ኣነ ዊንሱን ማለት እዩ። وما زلنا نعاني، والمعاناة أسوأ مما كان عليه المستعمر. ኣኽቢርዋ ነታ ባንዴራ ኣትሒታ ኣቢሎማ ኣብ ፍርቂ ውዒላ። دقدوك عبدان سمكي يعني حيوتي شي تاريخ يتذكره እሞ ክድግፎን ከዕብዮን እሞ ከዓኒ ንቕድሚት ናህሪ ክፈጥረሉ በዚ ኣጋጣሚ ለበዋ እዩ። ክፃወት ኣለዋ። ትማል ትማል ኣብ ላምባዲሳ እዚ ኩሉ መስዋእቲ ክግበር ከሎ ግን ስልጣን ህዝቢ ክርከብ እቲ መደብ ነይሩ። ብኣንጻሩ ግን ሓረስታይ ናብ ወተሃደር ተቐይሩ። ኣዴታት ولا يستحق كل هؤلاء أن يعيشوا بسلام وبحرية. ቃልሲ መዛዘሚ እዩ ተገይሩ 54። ስለዚ እተን ውድባት እውን እንተኾና ካብቲ ህዝቢ እየን፣ ነቲ ህዝቢ እየን። እቲ ኩሉ ንነዊሕ ዓመታት ዝተኻየደ መስዋእቲ ኢለ ዓመት በሎ። ተቃዋሚት ኮይነ በቲ ሕድሕድ ውግእ ገይሩ ንዓና ኣላጊሱ ታሪክ ናበይ ኢና ንጋር? ኣበይ ኢና? ናይ ብሓቂ ነፃ ኮይኑ ህዝቢ ኤርትራ ኩልና ደው ኢልና ድምፂ ዓው ኢልና ንህዝብና ኢና ንብል ዘለና። ንሕና ድኽና ንህዝቢ።